ህያብ ነታ ብዕድመ እውን ዝደፍአት፣ ብኢኮኖሚ እውን ድኽም ዝበለት ወላዲት ኣዲኣ ንምሕጋዝ ሰሪሓ ንኽትጾራ ስራሕ ኣለሻ ዘይከደቶን ዘይኣተወቶን ቦታ የለን። ህያብ ገና ኣብ ዕሸል ዕድሚኣ እንዳሃለወት ጉያ ከይጸገበትን ስሒቓ ከይዓገበትን ምስ ከርፋሕ ናብራ ዓለም ክትላለያ ተገዲዳ። ህያብ ነዲኣ ሓንቲ ውላዳ እያ። ወላዲ ኣቦኣ ገና ዕሸል እንዳሃለወት ብሞት ስለ ዝተፈለያ፣ ኣዲኣ ውላደይ ገጽ ሰብኣየይ ዶ ክትርኢ የብላን ብዝብል ሓሳብ ዕንጨይቲ ተሸኪማን ናይ ሰብ ክዳን ሓጺባን እያ ኣብዚ ደረጃ ኣብጺሓታ። ግና እንታይ ትርጉም ኣለዎ? እታ ተማሂራ ኣብ ጽቡቕ ደረጃ በጺሓ ክትክሕሰኒ እያ ዝበለታ ህያብ ጓላ ናይ 10ይ ክፍሊ ውጽኢት ስለ ዘይመጸላ ናይ ትምህርቲ ጉዕዞኣ ኣብዚ ክዕገት ክኢሉ እዩ። ብድሕሪኡ ወላዲት ኣዲኣ ብገንዘብ ከምህራኣ ዓቕሚ ስለ ዘይነበረን፣ ህያብ እውን ናይ ኣዲኣ ጭንቀትን ሓሳብን ተረዲእዋ ናብ ስራሕ ክትዋፈር እያ ወሲና። ሓንቲ ጓለን ካብ ዓይና ክፍለያ ድሌት ዘይነበረን ኣዶ ህያብ ግና ድማ ዓቕሚ እውን ደኺሙ ኣብ ገዛ እውን ዝለሓስ ስለ ዘይብለን ህያብ ንስራሕ ናብ ካሊእ ዓዲ ምኻድ ኣይተቓወማኣን። እኳ ደኣስ መሪቐን እየን ሰኒናኣ። ህያብ እውን ድኽምቲ ኣዲኣ ንምሕጋዝ ካብታ ሓመድ ቁሒማ ጭቃ ኣብኪዓ ዝዓበየትላ መረበት ቁልዕነታ ዝኾነት ኡና ዓዲ ኣቦኣን ዓዲ ኣዲኣን ገዲፋ ካብ እትስደድ ዛጊድ 5 ዓመታት ኣቑጺራ ኣላ። ህያብ ገና ኣብቲ መጀመርያ ካብቲ እትነብረሉ ዝነበረ ገጠር ከባቢ ናብ ኣዲስ ኣበባ እንትትኣቱ ብዛዕባ እቲ ከተማ ምንም መፍልጦ ይኹን ሓበሬታ ስለ ዘይነበራ ብዙሕ ተጸጊማ እያ። ብድሕሪኡ ግን ብሰባሰብ ሓገዝ ኣብ ሓደ ምግቢ ቤት ኣቑሑት ምሕጻብ ተቖጺራ ምስራሕ ጀሚራ። ህያብ እዚ ስራሕ ነዋርሕ እንትትሰርሕ እኹል ክፍሊት ስለ ዝነበሮ ኣይኮነን፣ ኣማራጺ ስለ ዝሰኣነት እምበር። ካሊእ ይትረፍ ምግባን መደቀሲኣን እቲ ምግቢ ቤት ስለ ዝሽፍነላ፣ እተን ኣብ ወርሒ ዝኽፈላኣ 1000 ቅርሺ ናብ ኣዲኣ ትልእኸን ነይራ። ብኸምዚ ዓይነት መንገዲ ነዋርሕ ምስ ጸንሐት፣ ኣብ መንጎኡ ግን ናብ ካሊእ ሓሳብ ኣተወት። ተሓቢራታ እትሰርሕ ፍረይ ካሊእ ናይ ስራሕ ኣማራጺ ክእልሻ ከም ዘለወን ሓበረታ። ህያብ ናይ ፍረይ ሓሳብ ኣይጸለአቶን። ይኹን ደኣ እምበር ኣብዚ ከተማ ትፈልጦ ይኹን ዝፈልጣ ስራሕ ብቐሊሉ ክረኽበላ ዝኽእል ሰብ የለን። ስለዚ ዘለና መማረጺ እዚ ዘሎ ስራሕ ኣጥቢቕካ ምሓዝ እዩ በለታ። ፍረይ እውን ነዚ ዝኸውን መፍትሒ ኣነ ከምጽእ እየ። ብዙሓት ሰባት ስለ ዝፈልጥ ስራሕ ከማጽኡልና ክገብር እየ። ጥራሕ ንስኺ ድልውቲ ኩኒ በለታ። ህያብ እውን ብሓሳብ ፍረይ ተስማዕመዐት። ድሕሪ ሓደ ሰሙን ፍረይ ብዝሓሸ ደሞዝ ኣብ ዕብይ ዝበለ ሆቴል ኣንሶላ ምሕጻብን ምቕያርን ስራሕ ከም ዝረኸበትላ ነገረታ። ህያብ እውን እቲ ስራሕ ተቐቢላቶ። ከይወዓላ ከይሓደራ እቲ ዝነበረኦ ስራሕ ገዲፈን ናብቲ ሓድሽ ስራሕ ኣተዋ። ህያብ እውን ነዲኣ ዝኸውን ዝሓሸ ደሞዝ ዝኽፈሎ ስራሕ ስለ ዝረኸበት ኣዝያ ሕጉስቲ ኾነት። ኣብዚ ሆቴል ካብ ኣርቲስት ክሳብ ናይ መኪና ነጋዶ ሃፋትምን ፍሉጣትን ሰባት ዝጥቀመሉ ሆቴል እዩ። እቲ ሆቴል ጽሬቱን ደረጅኡን ዝሓለወ ስለ ዝኾነ ናይ እነ ህያብ ስራሕ ጥንቃቐ ዝተመልኦ እዩ ነይሩ። ህያብ ድማ ተፈጥራዊ መልክዕ ዝተዓደለት ንእስቲ ስለ ዝነበረት ኣብ ሓደ በዓል ሃፍቲ ዓይኒ ኣተወት። እዚ በዓል ሃፍቲ ሃፍታም ካብ ምዃኑ ዝተለዓለ ንሱ ዝደለዮ ዝኾነ ይኹን ነገር ስኢኑ ኣይፈልጥን። ንህያብ እውን ብቐሊሉ ከም ዝረኽባ ኣሚኑ ብመንገዲ በዓል ዋና እቲ ሆቴል ኣቢሉ ሓተታ። ህያብ ግን ፍቓደኛ ኣይነበረትን። እቲ በዓል ሆቴል ካብ ብዙሕ ገንዘብ ህይወትኪ ዝቕይር ሃፍቲ ክትረኽቢ ትኽእሊ ኢኺ ኢሉ ከእምና እኳ እንተፈተነ፣ ህያብ ግን ሓደራ ናይ ወላዲተይ ኣለኒ፣ ክብረይ እውን ኣሕሊፈ ኣይህብን ብምባል ኣቕበጸቶ። እቲ በዓል ሆቴል ኣብ መወዳእትኡ እዚ እንተ ደኣ ዘይጌራ ካብቲ ሆቴል ከም ዘባርራ ከፈራርሓ ጀመረ። ኣብዚ እዋን እዚ ህያብ ክትጭነቕን ክትሓስብን ጀመረት። እንተ ደኣ ካብዚ ስራሕ ወፂኣ ህይወታን ህይወት ኣዲኣን ኣብ ሓደጋ ክትኣቱ ምዃና ኣመነት። መሳርሕታን ናይ ቀረባ መማኽርታን እትብላ ፈረይ እውን እዚ ዕድል እዚ ከም ልጣ ከም ዘይብሉ ንግሆን ምሸትን ትጭቕጭቓ ነይራ። ኣብ መወዳእታ ግን ህያብ ሓሲባ ኣውሪዳ ድይባ ናይቲ በዓል ሃፍቲ ሕቶ ተቐበለቶ። እቲ ብጣዕሚ ክትኣምኖን ነዚ ሕቶ እውን ክትቅበሎን ዝገበራ ድማ ድሕሪ ሓደ ወርሒ ኩሉ ነገር ኣማሊኡ ሓዳር ክገብረልኪ እየ ዝብል ቃል ስለ ዝኣተወላ እዩ። ህያብ ንቐጻሊ ምቾት ህይወታን ህይወት ኣዲኣን ክትብል ክብራ ኣሕሊፋ ነቲ በዓል ሃፍቲ ሃበቶ። እቲ በዓል ሃፍቲ ንግዚኡ ብርክት ዝበለ ገንዘብ ሂብዋ ስለ ዝነበረ ንወላዲት ኣዲኣ ዝተፈላለዩ ክዳውንትን ኣቑሑ ገዛን ገዛዚኣ ሰደደትላ። ኣዲኣ እዚ ኩሉ ገንዘብ ካበይ ኣምፂኣ ከም ዝገዛዝአትላ ብስልኪ እንተጠየቐታ መልሲ ህያብ ጽቡቕ ስራሕ ስለ ዝረኸብኩ እየ ዝብል እዩ ነይሩ። ግና ናይ ብሓቂ ኣይነበረን። ምኽንያቱ ድማ እንተ ደኣ እቲ ሓቂ ንወላዲት ኣዲኣ ነጊራታ ብደም በዝሒ ክትመውት ምዃና እያ ትፈልጥ። ዕረ እንዳጠዓማ እውን ይኹን ካብ ምሕሳው ግን ካሊእ ኣማራፂ ኣይነበራን። ህያብ ኩሉ ህይወታ ተመሓይሹ እዩ። እቲ ዝሰርሐሉ ዝነበረት ሆቴል እውን ስራሕ ገዲፋቶ እያ። እቲ በዓል ሃፍቲ ዝተኻረየላ በዓል ሰለስተ ክፍሊ ምስ ሙሉእ ኣቑሑት ስለ ዝነበረ እቲ በዓል ሃፍቲ ዋላ ደኣ ድሕሪ ሓደ ወርሒ ተመርዔ ሓዳር ክገብረልኪ እየ ይበላ እምበር ብስራሕ ምኽንያት ሓንሳብ ቻይና ሓንሳብ ኣሜሪካ እየ እንዳበለ ክልተ ወርሒ ሓሊፉ። ሓደ ሓደ መዓልቲ ግን እንዳመፀ ኣብቲ ገዛ ምስ ህያብ ይሓድር እዩ። ህያብ እውን ስራሕ በዚሕዎ እዩ እንዳበለት ብተስፋ ትጽበላ። እምበኣር ኣብ መንጎ እዚ እዩ ምስ ጎረቤትያ ቢንያም ሌላ ዝፈጠሩ። ቢንያም ንበይኑ ሓደ ክፍሊ ዝሓዘ ገዛ ተኻርዩ ዝነብርን ሰራሕተኛ መንግስትን እዩ። ካብ ከመይ ውዒልካ ከመይ ሓዲርኪ ዝጀመረ ሌላ ህያብን ቢንያምን ሌሎኦም ዓብዩ ናብ ዓብዪ ብርኪ ምሕዝነት በፂሑ እዩ። ህያብ እውን ብሕታውነት ኣዝዩ ዘፍርሓ ሰብ ስለ ዝነበረት ምስ ቢንያም ምሕዝነት ብምፍጣራ ኣዝያ ሕጉስቲ እያ። ቢንያም እውን ከምኡ። ሓደ መዓልቲ ህያብ ኣብ ገዝኣ ቡና ኣፍሊሓ ምስ ቢንያም ሓቢሮም እንዳሰተዩ ቢንያም ስሊኣ ከምዚ ኢሉ ይጥይቓ። ህያብ ግን ምስ መን ኢኺ ትነብሪ? ናብዚ ገዛ ብዘይካኺ ካሊእ ሰብ ክኣቱ ይኹን ክወፅእ ርአ ኣይፈልጥን። ናብ ስራሕ ኢልኪ እውን ካብ ገዛ ክትወፂ ርአካ ኣይፈልጥን። ምስ መን ደኣ ትነብሪ ኢሉ ሓተታ። እዚ ሕቶ ንህያብ ኣደንጋፅን መፍርሕን እዩ ነይሩ። ግን እቲ ሓቂ እንተነጊራቶ ምናልባት ሕማቕ ሰብ ኢኺ ኢሉ ከይርሕቃ ኢላ ብምሕሳብ ካሊእ ምኽንያት ፈጢራ ክትነግሮ ወሰነት። እወ ልክዕ ኢኻ፣ ኣነ ምስ ሓፍተይ ጥራሕ እየ ዝነብር። ሓፍተይ ኣብ ሕዚ ሰዓት ኣብ ጀርመን እያ ትነብር። ኣነ እውን ናብቲ ዘለቶ ክኸይድ ኣብ ፕሮሰስ እየ ዘለኹ። ክሳብ ሕዚ እውን ንሳ ብትልእኸለይ ገንዘብ እየ ዝናበር ዘለኹ" በለቶ። ቢንያም ሕቶኡ ኣየቋረጸን። "ኣቦኽን እኖኽን ኣበይ ኣለዉ?" ክብል ሓተታ። ህያብ ብድንጋጸ መልሓሳ እንዳተቖላለፈ፣ "ወለደይ ህፃውንቲ እንዳሃለና ኢና ክልቲኦም ብሓደጋ መኪና ስኢንናዮም" በለቶ። ቢንያም ዘይሕተት ሕቶ ከም ዝሓተት ንባዕሉ እንዳሓሰበ፣ "ይቕሬታ፣ ክለዓል ዘይብሉ ርእሲ ኣልዒለ ይመስለኒ፣ በቃ ኣጆኺ" ኢልዋ። ቡና ሰትዮም ምስ ወድኡ ወፂኡ ናብ ስርሑ ኸደ። ህያብ ቢንያም ምስ ወፀ ገዛ ዓፅያ ምብካይ ጀመረት። እቲ ዘብክያ ዝነበረ ድማ ንስሊኣ ክትብል ዓዳ ገዲፋ ዝተሰደደትላ፣ ብጸገምን ሽግርን ተጻዊራ ዘዕበየታ ወላዲት ኣዲኣ ሞይታ እያ ብምባላ እዩ። በኽያ ክወፀላ ዘይኽእል ጣዕሳ ኣብ ውሽጣ ኣቖረት። ርክብ ቢንያምን ህያብን ካብ መዓልቲ ናብ መዓልቲ እንዳወሰኸን እንዳጠንከረን መጸ። እቲ በዓል ሓፍቲ እውን ንዝሓለፈ ሓደ ወርሒ ናብ ገዛ ኣይመጸን። ህያብ ስልኪ ደዊላ ምኽንያቱ እንትትሓቶ፣ "ንስራሕ ቻይና እየ ዘለኹ፣ ኣነ ክሳብ ዝድውለልኪ ንስኺ ኣይትደውሊ" ኢሉ እቲ ስልኪ ዓጸዋ። ህያብ ኣብ ሰውነታ ለውጢ ክትርኢ ጀመረት። ናብ ሕክምና ኸይዳ ምርመራ እንትትገብር ድማ ናይ 2 ወርሒ ድቂ ከም ዘለዋ ነገርዋ። ህያብ ኣዝያ ተሓጎሰት። ንዕለቱ ድማ ደዊላ ነቲ በዓል ሓፍቲ ከም ዝጠነሰት ነገረቶ። እቲ በዓል ሓፍቲ እውን "ቀልድኺ ኣይጽገብን፣ ብዝኾነ ጽባሕ ንግሆ ናብ ገዛ መጽየ ክንዘራረብ ኢና፣ ንሕዚ ግን ቻው" ኢሉ እቲ ስልኪ ኣብ እዝና ዓጽዎ። ህያብ ዝተሓጎሰቶ ዝኣክል ሓዘነት። ንመን እንታይ ክትብል እታ ለይቲ ክሳብ ትወግሕ ዓመት ዝኣክል ነውሐታ። ከም ዘይወግሕ የለን። መሬት ወጊሑ እቲ በዓል ሓፍቲ እውን ንግሆ ናብቲ ገዛ መጸ። ንህያብ እትዛረበሉ ዕድል እንተይሃባ፣ "ስምዕኒ፣ ከማኺ በለጸኛ ኣጋጢሙኒ ኣይፈልጥን። ኣኽቢረ ስለ ዘኽበርኩኺ ኣብ ልዕለይ ሽርሒ ክትሓስቢ፣ ብዝኾነ እዚ ገንዘብ እንኪ ሓዝዮ፣ ነቲ ድቓላኺ መጉሐፍን ካብዚ ገዛ ምስ ወጻኺ ንሓደ ሓደ ነገራት ክኾነኪ እዩ። ካብዛ ሰዓት ጀሚርኪ ካብዚ ገዛ ልቐቂ ውጺ" ኢልዋ። እቲ ገንዘብ ናብ ገጻ ደርቢዩላ ኸደ። ህያብ እዚ ኩሉ ብሕልማ ክኸውን ተመነየት። ይኹን ደኣ እምበር ኣይኮነን። ንምእማን ግን ተጸገመት። ንበይና ብዙሕ ድሕሪ ምብካይ ንመን ከተማኽር ከም ዘለዋ ድሕሪ ምሕሳብ ናይ ቅድሚ ሕዚ መሳርሕታ ዝነበረት ፍረይ ደወለት። ናይ ፍረይ ስልኪ ግን ኣይሰረሐን። ካሊእ ግን ብቐረባ ትፈልጦ ሰብ የብላን ብዘይካ ቢንያም። ንቢንያም ድማ እንታይ ክትብሎ? ቅድሚ ሕዚ ስሊኣ ጠይቕዋ እንተሎ ሓስያ ተዛሪባቶ እያ። ሕዚ እንታይ ኢለ ክዛረቦ ብምባል ክትጭነቕ ጀመረት። ናብ ኣደ ኣዲኣ ከይትኸይድ እውን ኣዲኣ እዚ ምስ ሰምዐት ሰብ ከም ዘይትኸውን ትፈልጥ እያ። ህያብ ምድረ ሰማይ ተደፊእዋ፣ ትሓስቦን ትገብሮን ጨኒቕዋ፣ ምብካይ ጥራሕ ኮነ ስርሓ። ዕራርቦ ጸሓይ ኮይኑ ከባቢ 11 ሰዓት ምስ ኮነ ሓደ ሓሳብ ሓሰበት። ኣብ እግሪ ቢንያም ወዲቓ ይቕሬታ ሓቲታ፣ እቲ ሓቂ ነጊራ፣ ክሳብ ስራሕ ትረክብ ምስኡ ክትጸንሕ ወሰነት። ቢንያም ካብ ስራሕ ኣብ ዝተመለሰሉ ሰዓት ተጸብያ ምስ መጸ ቀዲማ ኣብ እግሩ ወዲቓ ይቕሬታ ጠየቐቶ። እንታይ ይካየድ ከም ዘሎ ዘይተረድኦ ቢንያም እንታይ ትኾኒ ኣለኺ ኢሉ ሓተታ። ህያብ ካብ እግሪ ቢንያም እንተይተስአት እቲ ሓቂ ኩሉ ነገረቶ። ቢንያም እውን እሺ ጸገም የለን ይቕረ ይኾነልኪ ኢሉ ኣተሲኡ ሓቒፉ ናብ ገዛ ሒዝዋ ኣተወ። ኣብ ገዛ ምስ ኣተዉ ግን እንታይ ዘሐሱ ምኽንያት ነይሩኪ ክብል ሓተታ። ህያብ እውን ምሕዝነት ፈጢርና ስለ ዝነበርና ትኽክለኛ መንነተይ ምስ ፈለጥካ ከይትሓርቕን ከይትርሕቀኒ ፈሪሐ እየ እቲ ሓቂ ዘይነገርኩኻ በለቶ። ንኻሊእ መዓልቲ ግን ካብ ሕሶት ምፍጣር ሓቂ ተዛሪብካ ኣብዚ መሲህካ ምሕዳር ይበልጽ ኢልዋ። ክሳብ ስራሕ ትረክብ ድማ ሓቢራቶ ክትነብር ኣፍቀደላ። እቲ መደቀሲ ዓራት እውን ንህያብ ገዲፉ ሓድሽ ፍርናሽ ገዚኡ ኣብ መሬት ኣንጺፉ ምድቃስ ጀመረ። ከምቲ ዝሓሰብዎ ግን ህያብ ቀልጢፋ ስራሕ ክትረክብ ኣይከኣለትን። ሕልፍ ሓሊፉ ንወላዲት ኣዲኣ እትልእኾ ገንዘብ ቢንያም ክህባ ጀሚሩ። ብተወሳኺ እቲ ዝተሸከመቶ ጥንሲ እንዳወሰኸ ብምኻድ ክትሰርሕ ኣብ ዘይትኽእለሉ ደረጃ በጽሐት። ቢንያም ግን ሕጂ እውን ንህያብ ክሳብ ትወልድ ካብ ምንክብኻብ ካሊእ ኣማራጺ ኣይነበሮን። ህያብ እውን በዓልቲ ገዛ ኮይና ቢንያም ካብ ስራሕ እንትምለስ ምግቢ ምቕራብ፣ ቡና ምፍላሕ፣ ክዳን ምሕጻብ ጀመረት። ቢንያምን ህያብን ልዕሊ ማንም ተላመዱ። ህያብ እውን ብሰላም ወዲ ቆልዓ ተገላገለት። ቢንያም እውን እቲ ውላድ ኣይውላደይን እንተይበለ ልዕሊ ምንም ነገር ፍቕሪ ይበልጽ ብምባል ንወዲ ህያብ ኣቦ ኮይኑ ከዕብዮ ቃል ኣተወ። ህያብ እውን ንቢንያም ዝሃባ ፈጣሪኣ እንዳመስገነት ንወላዲታ ካብ ገጠር ናብ ኣዲስ ኣበባ ኣምጺኣ ምስ ቢንያም ሓቢሮም ብፍቕሪ ምንባር ጀሚሮም።